إنها بلي كما لهم كبرات فتوات تخاتات التشيلن رياكت سوان جاي هني مسجن اكزي ابيري مسجن انا بوغني سلام اللهم كم زغما يدلهم كم زغما كمتلو بعل ملو تسفا طرطر يبلين ولا حنت يطرطرن مالتي مخنيات تسفا سلازلني نامنا لهم عند فيديو حيزكم كسجر حزني من تان حبيركم مساك تصنحوا بزعبان انتي كم نوقع نقدم امت كبل لكم مالتي سلازي افتهم قلقل فيديوهات تزركوا قدايات سكوا بتعمق زيوم فوليات انديم نسخاتكم وانت قرموا تخونيهم مالتي عم اخل دابلكم تسمعوا نغرات كله ام كنفرت مطلوم مالتي اغزيو محرنا زبلو خلو بقى الله يخلو قلنا لهم عند فيديو الناس حقنا دوازنا زخونه وقعنا وقعنا مالتي قدم حانتي مسرت حدش تبح حفتنا تفلطوا عندكم مسرت حدش داينا ناي تغري ايدول يعني راه مالتي مجمرتها اب داينت ناي موزيقا تواسا نيرا شعوها طعمي لعل زخونه فلط نيروا مالتي دحرت خونتات اب تغراي استفصمه غداتن كيناتن مولو جن مالتي بوزحات دق انستيو مالتون بوزحات زحزن تاريخات قال سمعت تندق انستيو تحجز تبغيسا اب حجز كاتركب نيرا لمكن خسي قريب والله تخسقا كتشلميا مستبهلت زمص خسيو نتخسي بوانا مردات علني إلى حيزة تبقى زلا مردات تزيلي واسكوان عاون جنا خنرد أني نخسام مودتا ناي بحق مالتي كنت تخوانينا جن مردات علني لا تكس زلا نايل ميديا زبهال ويكا نايل ولا جيورجيس تبهال حنتي نايل تي في تبهال بروجرام دي قوم تيتغاغي زلو واحد تقول نسيت حفتنا لا مزيت تحيزو معات وقعتها تزوقع زلو ابتنا لهم معانت اكل نايت فيديو غيرنا حينا يمصينا لنا مالتيو حويه تبهال مسرت حدش بشمن لا نقدت لا قرصت مسرت زحكمتن زحويتن زدحنا نسنحنا عين فلطن بعرس سلمو سلف زوطخن جن جبن اللي وزيكونه دوكمنتي سلازلو ابيدا تو مسرت حدش ناي 100 شح قشي دموستنيايا سلازي زعسم سياسي بيناي مورالايا لمسرت حدش سراقيتخي كالاي اب ولقاي صقدي زنبرو تفناقلتي حزبታት كساب حجي تفناقل يلن اب تعد زنبرو اينبرون ገለገለ ዝبحال وقعታት بتم ካልኦት ሚዲያታት ይኹን بخالኦት አካላት እናተዘርበ ጸኒሕ እዩ ቀንድ ብቀንዱ ግን ካብቶም ዋና ንዑ ዘመሓድሩ ማለት እዩ ክልተ ሰባት ሓደ ኮሎኔል ደመቀ ዘውደ ዝبحال አማሓዳሪ ወይ ካናይቲ ማንነት አስመላሽ ኮሚቴ ተባሂሉ ተጣይሹ ዝነበረ በትሽዑ ግዜ ባዕሉ ዘጣይሾ ማለት እዩ ሰልፍ ክሌይምድ ንወሉ ሽዑ ሶኮል ወይ ካንወሎ ባዕሉ ዝተጣየሸ ትካል ናቱ መርሓይ ነይሩ ሕጂ ኸኣ እንታይ ይብላሉ ንሱ ማለት እዩ ናይ በሐቂ ክምለሱ እንደሊና ብዙሓት ሰባት እውን ካብቲ ውሽጡን ክንእከቦም ከለና ሓቅን ምዝራብ ኢሉ ወፂዎ ዘሎ ሓቂ ሃቦ ማለት እዩ ነቶም ኣብቲ ውሽጡ ዘለው ኣሕዋትና ክንረክብ ንደሊና ምስ ኣሕዋትና ክንዘራረብ ክንረዳዳእ ንደሊና ኢሎም አኺያውን ከም ዘሸግርዎ ተዛሪቦሎሞ የተፈናቀለ ሰው ህዝቦች ወደ ነበርበት አይመለስም ማለት አይቻልም። ካሊ ቀጻላይ ርክብ ፕሬዝዳንት ኢሳያስ አፈወርቅና የመራح ሱዳንን ማለት እዩ ኣብ ምዕላይ ጎንጽታት ሱዳን ከመይ ገይሮም ክሰርሑ ብዝብል ዘትዮም ዝብል ዜና እዩ ማለት እዩ ኣብቲ ጉዳይ እንታይ ኣውጊዖም እንታይ ሓሳባት ተላዒሎም ዝብል ኣብቲ ናይሎም ማዓንተ ኣካል ናይቲ ቪድዮ ኮይኖም ክቀርቡ እዮም እትዘተ ኣብ ምድንፋዕ ክልተ ኣውዘምድና ኣብ መወዳእታ ንዕኡ ኣብኡ እንዳሃለዎ ማለት እዩ ካብኡ ናብኡ እንተይወፃና እንዳሃለና ብተግባር ሰፋሓቶ በሐሳብ ግን ኤርትራ ዝፀወቶ መንግስቲ ኢሳያስ ኢሎም ዝገለጹ ሓደ ምሁር መንእሰይ ስለ ዝኾነ ማለት እዩ አሎ ታይ ክብል ደል ነይሩ ዝብሉን ኣብቲ ቪድዮ ክትሪእዎ ኢኹም ኤርትራንም ወደብ ያላት እስር ቤት ነው ያደረጋል ብዙሓት ግን ሕጅውን ተኸቲሎም እንዳኸዱ ማለት እዩ ናይ ጀነራል ጻድቃን ኢንተርቪው ኩሉ ከም ዘለዎ ማለት እዩ ነቲ ክሕደት ኣብ ትግራይ ዝተፈጸመ ጆኖሳይድ ሙሉ በሙሉ ዝሓደ ኢንተርቪው ክብሉ እዮም ገሊጾሞ ዘለው ብዙሓት እውን ብስሩውን ኣብ ከመይ ዓይነት ነገር ከም ዝነበረ ሕጂ እንዳጎልህ ወፂልና ኢሎም ዝተዛረብዎ ዘረባ እዩ ዘሎ ከነስምዐኩም ኢና ማለት ጻድቃን ናብቲ ውክልና ናይ ህዝቢ ትግራይ ናይ ህወሓትን ክመጽእ ኣይነበሮን ካሊ ሓቅን ምዝራብ ጆኖሳይድ ኣብ ትግራይ ተፈጺሙ ዝብል ብዙሓት ሰባት ንኸስሲና ማለት እዩ ብወገን ትግራይ ካባይ ጀሚሩ ኣነ ኣምኖ ለእት ጉዳይ ኢትኒክ ክሊንሲንግ ዝብሃል ተፈጺሙ እዩ ፍሉይ መቁሰልቲ ዝብሃል ነገር ተፈጺሙ እዩ ብዙሕ መጥቃዕቲ ከዓ ተፈጺሙ እዩ ኣነ ካብዚ ላዕሊ ጆኖሳይድ ዝብሃል ብትርጉም እንታይ ማለት ምዃኑ ኣይፈልጥን እየ ኩናት ወረው ገለ ዝብሃል ነገር ኣይፈልጥን እየ ተፈጺሙ እዩ ለየ በቃ መርገጽዬ ፍሉጥን ሓደን እዩ ብዙሓት ሰባት ግን እንታይ ምግባር ጀሚሮም ኣለዎ መሲልኩም ጾምዶ ንኽድግፉ ክእሉ ጆኖሳይድ ትግራይ ኣይተፈጸመን ብፍላይ ከዓ ዝተፈጸመ ብወገን ብልጽግና እዩ ብወገን ሻዕብያ ሳይኮነን ኢሎም ነቱ ብክልቲኦም ብሕብረት ዝተፈጸመ ይኹን እኳ ዳስ ብዝለዓለ ዝያዳ ከዓ ዝተፈጸመ ማለት እዩ ነገርኩም ናይ በሐቂ ብዝለዓለ ዝያዳ ዝተፈጸመ ብፍላይ ቶም ከባቢታት ስለ ዝፈልጦ ማለት እዩ ሕጻጽ ማይ ዓይኒ ኣብዚኣቶም ቦታታት ዝተፈጸመ ብልጽግና ከዓ ማሕበረ ዴጎ ካብ ብማሕርኛ እንዳተዛረቡ ዝፈጸምዎ ዘለውን ቪድዮውን ዝነበረ ሲኤንኤን ተሓበረ ማለት እዩ ብብዙሕ መጽናዕቲ ንመሰረት ሓድሹውን ናብ ሓደጋ እትይዋ እዩ ዝብሃል ነገር ብዙሓት ሰባት ነዚ
ዲናይ ክገብርዎ ጀሚሮም ኣለዎ ማለት ከድዕወስ ጀሚሮም እዚ ማለት ታይ ማለት እዩ ብሰንኪ ጽምዶ ጆኖሳይድ ኣይፈጸመልና ንዝብል ምክንያቱ ክንጻመድ ንሕርዳ ኮይና ኣይተፈጸመና ኢና ንኽሕዶ ኢሎም እሞ ከዓ ከምዚ ኢልና ከሲስና ምንም ናምንም ኣይንበጽሕን ወይ ተፈጸመና ኢልና ክንድምድም ነይሩና እዚ ጉዳይ እዚ ግን ብዙሓት ኣቆጢዑ ኣሎ ንብዙሓት ማለት እዩ ከዓ ናብ ሽግር እትይዎም ኣሎ ማለት እዩ ኣብቲ ናይ ሎማዓንቲ ቪድዮ ርእይዎ እዚ ብዝምልከት ብዙሕ ዘረባታት ኣሎ ክሳብ መወዳእታ ሻዕብያ ዝበሃል ስርዓት ጆኖሳይድ ፈጺሙ ሓደ ጆኖሳይድ ዘብሎ ብመሰረቱ ትምቕታልን ተኣክሽናት ጥራሕ እውን ይኮነን ብቆንዱ ኢንቴንሽን ሞናፍ ናይ ሎማዓንቲ ቪድዮ እንኳ ብድሓን መጻኹም ነዚ ቻነል እዚ ሓደሽቲ እንድሕር ዳ ኮይንኩም ኩሉ ግዜ ክትገብርዎ ዝግባእ ሓደ ለበዋለኒ ሳብስክራይብ ላይክ ኮሜንት ሼር ብምግባር ናብ ካልኦት ተባጽሑ ሳብስክራይብ ንዝገብሩ ናይ ዝወርሕታት ከዓ ማለት እዩ ንእሽተለይ ጽቡቕ ዝኾነ ቅርሺ ንሽልማት ከዳልዩ እየ ማለት እዩ ካብ ቀጻሊ ሰሙን ንጅምር ሽልማት ከዳልወሎም እየ ቀጺሉ 13000 ንኣቱ ስለ ዘለና ንዕኡ ምክንያት ብምግባር ዝግበር ሽልማታት እንድሕር ዳ ንስኻትኩም ኣብቲ ሽልማት ክትሳትፉን ክትዋስኡ እንተኮይንኩም ተዓወት ክትኮኑ እንድሕር ዳ ትደልዩ ኮይንኩም ሃየ ሳብስክራይብ እንዳገበርኩም ጽንሑ ርእይቶታት እንዳጻሓፍኩም ጽንሑ ማለት እዩ ሶ ብዙሓት ኣብ ቅድሚት ዝስርዑ ኩሉ ግዜ ጽሑፉለይ ርእይቶ ጽሑፉለይ ሕዋት ኣለዉ ነዚኦም ብምሎም ብጣዕሚ የመስግን የቐኒየለይ ቀጺለ ናብ ናይ ሎማዓንቲ ቪድዮ ሒዞኩም ክሰግር እሞ ናብታ ናይ ጉዳይ መሰረት ሓዱሽ ዘላ ጉዳይ ሲ እስከ ተመሊስና ንምጻያ ብጣዕሚ ዝገርም ታሪክ ማለት እዩ ሹም ልተበደላ ልተጎድኣ ሕውየት ልትበሃል መሰረት ሓዱሽ ብሹመን ላነገደት ላቀረጸት ላሰኣለት እሞ ካብ ልመጻ ጀሚሩ ሓንቲ ብሕውየት ብመሰረት ሓዱሽ ተሓኪመ ሓውየ ልበለት ለይላ ብሱመን ላሸቀጠት ብሱመን ላነገደት እሞ እንደገና ግርምቢጥ ያ ማይል ዓቀብ ልበሃል ተሸላሚት ኮይና ውጭ ዓዲ ተሸሊማ ስለዚ እዚ ሽግር እዚ ዝጸገም እዚ ልምግላጽና ማሕበር ደቂ ኣንስትዮ ኣላዓኢለናና ሰልፍ ወጺና ለለና ዘይ ደቂ ኣንስትዮ ዘይውክል ስራሕ ደቂ ኣንስትዮ በወዳት ናስኣለት ብስእለን ዝሸቀጠት ምዃና ንምግላጽ ኢና ወጺና እዚ ሽልማት እዚ ቁስሊ ብምሻጥ ናይ ደቂ ኣንስትዮ ዝተውሃበ ሽልማት ኣይንቅበሎን ኢና ዘለና ናይ መሰረት ሓደ ናይ ጥቃት ኣካል ይንብሎ መሰረት ዝሓከመተን ዝሕወየተን ዝደሓናንስትን ሕና ኣይንፈልጥን መሰረት እንዳፀውዐት ትስእለን ፎቶግራፍን ትሸጠንስት ግን ጥቆማታት መጺና ኣሎ ብዕሉን ኣቅሪበናልና ኣለዋ ፎቶግራፍያ ትሸይጥ ነይራ መሰረት ብዝለኣኸቶ መጠን ፎቶግራፍ ድማ ተሸሊማለ ግርም ጽቡቕ ሓሳብ እዩ ክስን ትቐርብ እንተሎ ነቲ ክስ ዝኸውን ንምትንታን ጥበብ ክህበካ ንፈጣሪ ኢኻ ትጽልዮ በቲ ሓደ ወገን ንምትንታን ነቲ ክሲ ንምርዳእ ማለት ሓደ ካብዚ ክሲ ዮሴፍ ዝበሃል ወዲ ያዕቆብሲ ትፈልጥዎ ኢኹም ሓደ ክሲ እዩ ነይርዎ ትክሲ ከዓ እንታይ ዝብል ሓንቲ ናይ ንጉስ ፈርዖን በዓልቲ ቤት ንዮሴፍ ስለ ዝደለየቶ ንሱ ግን እምቢ ምስ በላ እምቢ ዝበለሉ ምክንያት ኣብ ዝሓለፈ ቪድዮ ስለ ዝገለጽክዎ ኣነ ንጉስ ኣብ ልዕሊ ንብረቱ ኣብ ልዕሊ ንዋዩ ኣብ ልዕሊ ሃብቱ ሸይሙኒ እዩ ኣብ ልዕሊ ግን ዝኾነ ይኹን ስልጣን ይሃበንን ስለ ዝበላ ንሳ ከዓ በዚ ተግባር እዚ ተናዲዳ እምበኣር እንድሕር ትዝበልኩ ዘይት ገብር ኮይንካ ምሳይ ዘይት ድቅስ ተኾይንካ ዓሚጹኒ እዩ ወይ ከዓ ደፊሩኒ ኢለ ክኸሰካ ኢላቶ ዳሕራይ ንሳታ ገይራ መሲልኩም ብቅድሚት ክዳና ቀዲዳ ማለት እዩ ነቲ ክሲ ምእንታን ክትዕመላ ክሕዘኒ ኢሉ ኢላ ብቅድሚት ክዳና ቀዲዳ ሽዑቶም ፍርድ ቤታ ዝነበሩ ንእሽትለይ ስማርተር ዛን ዊ አር ናው ማለት ካብቲ ንሕና ዘለናያስ ነይሮም ታይሎም ከሲሶም ታይሎም መልሲዎማ ብርግጽ ንግስቲ ስለ ዝኾንኪ ንግስቲ ዝበለቶ በዓልዋናያ ሰበረቶ ስዳርጋ ሓጺባ ዘቐመጠቶ እዩ ንግስቲ ዝበለቶ ኩሉ ይስማዕ እዩ ናይ ብሓቂ ግን እንተኾነ ንሕናስ ብሱር ደፊሮም ኣይትበልና እምበር ክደፍረክ ንሱ እንተዝደሊ ብድሓር ይቀደልክ ነይሩ ክዳንኪ ብቅድሚትስ ከመይ ገይሩ ቀዲድዎ ኢሎማ ሕጂ ከምዚ ይተረድእኒ እዘን መሰል ደቂ ኣንስትዮ ተጣባብቕቲ ኢና ዝብላ ብዙሓት ደቂ ኣንስትዮ ኣሕዋትን ሓጂ ወፅየን ዘለዋ ኣብቲ መሪሕነት እውን ዘለዋ እቲ ሚድያ እውን ንዓኣተን ድምፂ ዘጋውሓለን ዘሎ እዘን ደቂ ኣንስትዮ እዚኣተን ናይ ብሓቂ ተጠቂዐን ሓቂ ዶ ተጠቂዐን ከም ምዃነን መሰረት ሓዱሽ ከዓ ንዓኣተን ፎቶ እንዳልዓለት ሕውየት ማለት እዩ ንማሕበረሰብ ዓለም ትሸይጥ ከም ዝነበረት ወይ ከዓ በኣተንስ ትንግድ ከም ዝነበረት ይዛረባ ኣለዋ ንሳተን ከታይ ገይረ መሰል ደቂ ኣንስትዮ ማለት እዚ ናይ ደቂ ኣንስትዮ መሰል እየን ዝጣበቃ በቃ ስርሕንስ ንሱ እዛ ትብል ዘላ ጓል ኣንስተይቲ ንኣብነት እዚአን ንሕክመን ነርና በዓልትና ብገንዘብና መሰረት ከምዚ ገይራተን እዚአን እውን ንሪኤና ነርና ድያ ትብል ዘላስ ብሱር ንመሰረት ንኽትከስስ ኣነ ሓደ ግዜ ኣብ ክንዲ ትስተር ትግተር ዝበሃል በቃ ኣብ ክንዲ ትስተር ትግተር ናይ እዚአን የርኢ ናይዘን መሰል ደቂ ኣንስትዮ ዶ ጉዳይ ደቂ ኣንስትዮ ዝበሃል እቲ ክትሕግዘን ኢላ ወፂያ ትገብሮ ዝነበረት ስራሕቲ ዋላ ምስ ግድፍኡ ምስ ጌጋታቱ ምስ ምጥፍኡ ሓደ ሰነድ ሒዘን ክምጉታ ክእል ኣለዎን ከሪኣና ክእል ኣለዎን ንሕና እውን ሰነድ ክንኣምን ተኮይና ማለት እዩ
ካልኣይ ድማ እኮ ተን ደቂ ኣንስትዮ ተዓሚፀን ተንተሳቅየን ተንቆሲለን ጠምየን ተደርብየን ዘለዋ በደል ዝወረደን ንሳተን ኣይኮናን ሰላማዊ ሰልፊ ወፅየን ዘለዋ ተን ሰላማዊ ሰልፊ ወፅየን ዘለዋ እተን ምንም ዘይኮነ ኣካላት እየን ሶዚ ፀገም ኣለዎ ብመሰረቱ ክፅናዕ ዘለዎ ፀገም ኣሎ ሕጂ ስኢልና ክንስማዕ ንኽእል ኢና ፕሮፓጋንዳ ካብቲን ስራሕ ቢልና ገለ ዝብል ነገር እዚ በቃ خسوري ናይ ብሓቂ خسوري ዛኽስ ከምዚ ኣገርና ኢና ክንትንትና ማለት እዩ ክትረአ ብደንብ ገይራ ብምስተውዓል ሕጂ እውን ጭብጥ ዘይብላ እንድሕር ኮይና ተገልቢጣ ብፍላይ ናይል ዲያመን ያሹማ ገና ክንሓውራ ኢና ማለት እዩ ድሕረ ደጊም ናይ ደቂ ኣንስትዮ ጥቕዓት ናይ ደቂ ኣንስትዮ ቁስሊ ብዝለኣኸቶ መጠን መሰረት ኣባና ፍሉጥ ይብላ ኣንሕና ይንፈልጣ ይንከታተላ ወል ኣፍሉጥ የብለንን ልብ በሉ ንሕና ኣይንፈልጣን ኣይንከታተላን ቀጽሉ ሕጂ ፋይናንስ ሆነ ይከታተልን ያትብል ብተወሳኺ ፋይናንስ ኣይፈልጥዋ እንታይ ትገብራ ነርክን መሰረት እትበሃል ወይ ከዓ ሕውየት ዝበሃል ፕሮግራም ኣሽንበያዶ ንስኻትክን ኣብ ትግራይ ኮንክንሲ ካብ ትግራይ ወፃእ ዘሎ ዝኾነ ይኹን ኣካል ካባና ጀሚሩሲ ንፈልጣ ደለና መሰረት ንሕውየት ዘይፈልጥ ሰበሎ ናይ ሕውየት ቲሸርት ገይሩ ዘይጎየ ሰበሎ ሕውየት ቲሸርት ዝኾነ ግብረሰናይ ኣብ ቲክቶክ ዘሎ ሕውየት ዝብሉ ኣካላት ዝገበርዎ ምውዕዋዕ ገለ ዘይርኢ ሰበሎ ስለዚ መሰለቅ ኣንስትዮ ክኽበር እንድሕር ኮይኑ ክገሃስ ተኮይኑ ብኸማ ክንዝኣመሰለ ደቂ ኣንስትዮ ዝገሃስ ዝኽበር ብጣዕሚ ዝሕዝን ማለት እዩ ብጣዕሚ ዝሕዝን ኣነ ካብ ዝገረመኒ ኣይንፈልጣን ዘይትፈልጣት ኮይን ካብ መጀመርቱ ጀሚርክን ተኾንክን ሳስፐንድ ዘይገበርክን አንታ ኮይን ተርሚኔት ዘይገበራ ካይዳ ማለት እዩ ክትፈልጣ 100% ከም ትፈልጣ ሰበይቲ እዚኣ ቀዲማ ርግፀኛ እየ ማለት እዩ ንምንታይ ንሕውየት ዘይፈልጥ ሰብ ትግራይ የለን ሕውየት ዘይትፈልጥ ተነራ መመሰል ደቂ ኣንስትዮ ጉዳይ ደቂ ኣንስትዮ መራሒት ትብል ተነራ ዋ ትትመርሒ ወይ ትፈልጥ እየን ማለት መሰለቅ ተባዕት ተኸብር ተነራ ሽዑ ክንርኢና እምበር እዚስ ግርምቢጥ መሰረት ማንም ሰው ይጥቃዓል ንሕና ደቂ ኣንስትዮ ከይጥቃዓ ኢና ተጣይሽና ብውልቀን ይኹን ብውዳበ ከይጥቃዓ መሰረት ከጥቅዕ ዝደሊ ዝኾነ ይኹን ሓይሊ ተሃሊ ኣይንሕልፎን ንሕና መሰረት ተጥፊያ ከዓ ብሕጊ ትጥይቕ ኣሎ ከም ዝኾነ ሰብ ማለት እዩ ስለዚ ሽልማት እዚ ቁስሊ ብምሻጥ ናይ ደቂ ኣንስትዮ ዝተውሃበ ሽልማት ኣይንቕበሎን ኢና ዘለና ከም ተቋሙን ኣይንቕበሎን ንሕና ገረም ጽቡቕ ሓሳብ እዩ ብጣዕሚ ፍልይ ዝበለ ሓሳብ እዩ ናይ ሽልማት ክወሃብ እንተሎ ካንዲዴት ናይቲ ሽልማት ወይ ከዓ ኖሚኒ ምስኮን ካሲ ሕፁይ እንዲኻ ትኸውን ነቲ ሽልማት መጀመርታ ከዓ መን እዮም ሕፁያት ኮይኖም ተባሂሉ ካብ ዝምልከቶ ኣካል ሓሊፍ እዩ ፈረንጂ ስቑኢሉ ሹማ ብርሑቕ ከይዱ ፀዊዑ ንዕኽ ሽልመኪ ኢሉ ዝኾነት ጓል ኣንስተይቲ ተልዒሉ ፒክ ከም ዘይገብር ኣነ ደሊ ሹር ብዙሓት ገበርቲ ሰናይ ትካላት ኣለዉ እዮም ብዙሓት ኣካላት ኣለዉ እዮም ብዙሓት ማለት እዩ ስቑኢሎም ነቲ ሽልማት እዚ ከም ዘየዳልዎን ሕፁያት ከም ዝነበርዎም ፍሉጥ እዩ መን እንድዩ መሪፅዋ ንቐደም ናብቲ ሽልማት ኖሚኔት ተገይራ ብኸመይ ሓሊፋ እዚ ኩሉ ሕቶታት እዩ ማለት ስለዚ ዘየለኽን ተነርክን ኣይነበርናን እሞ ክንሕባ እዩ ዝግባአና ወይ ክትብላ እዩ ዝግባአክን ማለተይ ትገብርኦ ዘለኽን ብጣዕሚ ኣዝዩ ሓደገኛ ስለ ዝኾነ ተዘይ ኮይንኻ መረዳእቲ ሓይስክንዕነ ንሕና እውን ክንቅበሎ ማለት ግርም ሓሳብ እዩ ናይ መቐለ ዝነበረ ሰለማዊ ሰልፊ ብዛዕባ ናይ መሰረት ሓፍትና መሰረት ሓድሽ መሰረት ገበነኛ እያ ሽልማት ይመለስ ሽልማት ይግባአን መሰረት ናብ ሕጊ ትቕረብ እናበላ ሰለማዊ ሰልፊ ዝወፃ ዘነዴታት ማለት እዩ ጌጋ ይህልዋ ዶ ጌጋ ክህልዋ ይኽእል ፍጹም እግዚኣብሔር እምበር ፍጹም ሰብ የለን ዝሰርሕ ደሞ ይጋገን ጌጋ እንተልይዋ ከዓ ሕጊ ሓታ ፅሕንዎ መሰረት ገበነኛ ጌርካ ናብ ሕጊ ክትቀርብ ማዕረ ሰለማዊ ሰልፊ ዝወፅኽን ግን ብገበን ልይዋ ዘይኮነ ዶኩመንቲ ስለ ዘለዎ ኣብ ኢዳ ኣፍተን ምጭዋት ኣሕዋትና ዝበፅሐ በደል ዝተፈፀመ ጀኖሳይድ ኣብ ኢዳ ስለ ዘለዋ ዓለም ክትሰምዓያ ኣውሮጳ ከይዳ ስለ ዘላ እቲ ጀኖሳይድ ከይተቃልዖሞ ጽምዶ ትበሃል ሕወሓትን ህግደፍን ንኸይሰሓሓቡ ደኣ ብሽጣረኽን ክንወፂኽን እምበር ደቅኹም ተበዲለን ወይ ከዓ ነተን ፀታዊ ጥቕዓት ዝበፅሐን በዲላ ኣይኮነት ቅድሚ ሕዚ ሓፍትና መሰረት ሓዱሽ ኣብ ቤት ፍርዲ ተኸሲሳ ነይራ ምስ ማሕበር ደቂ ኣንስትዮ ዝተተሓዘ ማለት እዩ 0.5 ሳንቲም ናብ ቶም ታሪኮም ዝተዛረቡ ኣይኣተዋን ኣብተን መጥቃዕቲ ዝበፅሐን ደቂ ኣንስትዮ ኣይኣተዋን መሰረት ሓዱሽ ናይ 100,000 ቅርሺ ደሞዝተኛ እያ ኣብ ግርም ሓደ ሓሶት ቁፅር 2 ማለት እዩ በብመርትዑ ኢና ክንቕርብ ሕጂ ሓሶት ቁፅር 2 ኣብዚ ሓፍትና ዘለዎ ዘረባ 0.5 ሳንቲም ናብቶም ኣካላት ተመዝጊቦም ዝኣተው ኣካላት ኣይኣተወን ናብቶም ተጠቂዕና ኢሎም ዝተመዝገቡ ወይ ከዓ ፎቶ ዝተልዓሉ ሓንቲ ሓፍትና ግን ኣብ ዝሓለፈ ሰሙን ትዝክርዎ ዶ ዝኾነት ከሲሳታ ነይራ ንመሰረት ከሲሳታ ነይራ ትኽስኻታ እዩ ዝብል ኣብ ዓይደር ንምሕከም ኢላ 6,000 ቅርሺ ዶ ወይ 5,000 ከምተ ይተጋግኹ ካብ 5 እስካብ 10 ዘሎ ደርቢ ክለይ ምስከድኪ ብድሕሪኡ ግልፅ ኢላ ይረኣየትንን ትብላ ነይራ ወል 5,000 ወይ 6,000 ቅርሺ ይባላ ማለት እዩ 0 ካብ 0.5 ሳንቲም ይበልፅ ልብ ንበል ማለት እዩ ሕጂ እውን ኣብዚ ትኹረት ኣሎ ዝኾነ ነገር ኣሎ ዘይፀረየ ማለት እዩ መሰረት ክትክሰስ እንድሕር ኮይና ጭብጢ
ጭብጥ ሒዛ ክትመጽያ ርግጸኛ እንዴ መቸስ ሱቂላ ዘይተሓልፎ እንዲያነት ጉዳይ እዚ ወይ ቡያ ክትተርፍ እምበር እንድሕር ከምዚ ዓይነት ክሰለካ ኮይኑ ተኸሲስካ ኢኻ ማለት እዩ ተኸሲስ ከዓ ሱቂላ ትሓልፎንያ ጭብጥ ሒዛ ክትመጽእ ተስፋ ንገብር ንዝሃበተን ደቂ ኣንስትዮ ወይ ከዓ ትራንስፈር ንዝገበሮ ተገንዘብ ተልይዋ ማለት እዩ ሕወይ 100,000 ቅርሺ ዝኽፈላ ወርሓዊ ደሞዝ 100,000 ዝኽፈላ ምክንያቱም ይሕትተኒ እዩ እዚ ክነግረካ ከለኹ ንመሰረት እውን ነጊረያ እየ ኣይተኸሰስኩን ትብለለኺ እዚ ከይደሎ ኢለያ እየ እስኺ ጋዜጠኛ እምበር መርማሪት ፖሊስ ኣይኮንክን ኢላትኒ ኦፍ ኮርስ ክትናደድ ትኽእል እያ ተጎድኣ ደቂ ኣንስትዮ ዝኣቱ ዝነበረ ቅርሺ ካብ ወጋገንን ካብ ኢትዮጵያ ንግዲ ባንክ ዝነበረ ናይ መሰረት ሓዱሽ ኣካውንት ናብ ብርሃነ ደስታ ሃፍቱ ዝበሃል ውልቀ ሰብ ነይሩ ዝኣቱ ቅርሺ ክህበኪ 200,000 ቅርሺ ዶክመንተሪ ይሰርሕ ኣለኹ እየ ስለዚ ተሓባበረኒ ትብላ ሺላ ሙሉእ ሰውነታ ኣቃሪፃ ደረሰኝ ሂባትኒ بتخكل درسين هباتنيا تدرسين حيزا خيدة إيه بانك مخناتهم نظام لنجارو نسوات حسوتي أخم تتعلموا وايهم زلهم يليهم لو دقي خدنا برنيك حدقي إلى تقلب قلب من معينة سرح يتسرحن أبحويت مالتي ورحوي جندا مستوسد so نايل كسي أنا بأكلي أرجع أيو درسي على النيو أبي إذا جبت على النيو يلاقي بحيلي تموجود زلا مالت حدث أنا حجيت هاي مبال جميرة مسؤولكم كسب كل زي أكل نحكي مرتع زي ولا سب سؤال خصص لزي خل تخصص تدوكيمنت خمس خلالو كم رأيت تقولون نسخاتكم يمسح أولو سيكم يس أبز رخوكم مالتي خك على خللو جودايزي بدن بي أمود دعوة خبز خللو شفن دفن كي يخون مالتي شو آخر خللو نسخة تمسح دوكيمنت الله تمسح الله مالتي أبز جودايزي حق خطوات أن حد أخوينا بغلت تجس بحدا وجن سميع خايف الردن نايكلتي أن وجنات سمعنا إنها كنا في الرد مالتي تقول ده زادك قال نايل ولد جورجس قال من يكتب على تصبات أو عليه قال مكون جنرال جورجس أبويسي بهلا والجنرال الخيين أنا كرد جيرا سميع يازا حبل سنة ليت برش ما مسحر ما سلازي زحسن سياسي بينا مورالايا لمسرة حدش سرق يتخي لا سرق بايدها مغير لهزم هذا لا سرقوا سي لا أنا ندمو كافلنا يمسق مالنا متشكمنا يوم أجمنا إن وينهم لا سرقوا بحدا لا سوونا يوم موت بحدا يقاتلنا مسرق البوينهم لا خوينا بسرقوا مدحر لهونا خوينا مدحر لك كافلنا خوينا كم مسقنا من نيرنا هنا نايل ولد جورجسي ليبا أنا متي أمورا الخكامي مشاتا قول ليبا سا قول شو عدت ليبا كامي بابي ملكعية إيه ليه مسرق تحدش أسخص وانجلنا كي كتحتت عملكي ما جمر أبو حتاتيا ما سرت حدش قل سبات ويل توصل سبات جنزب الهوا أطفئات خوينا لا ناو سنات سباتيا تحتت حراي فتحتت كتكال على وعيو تناتنا زسام عن حسب صبقت سلاز خوانات ويك أخوم صبق سلاز جبرت قالت يكونس ناي متفق صراحة نحرد أي سرح خوينا وكم زي ولا كوداي ناي سب جنزب أبس حليت تبهيلك بتخكلني من قد خاطب صحوت زي توب صحت خوين كخا أنا كم من مجبر عقمي باللين عقم نزل لهم سبات حلفكم هوا مخاتبل ويك أكاكم زي بلا سرح تقط أبي خمالتي مش أربار سلاز خونا مالك كتحتت له علوا أجر أي بنزل له جيلتي أي بنزل له مالتيو تفات تترخيوا بتفات هتقطعت كللوا زخون يكون أكل جن نزاع ناي مسألة تخصي ندحر كيسا خويناون نساون كتأثر يزلوا مالت ويك أخذ تحزلوا بيكاز بحقي حتى نيت ولا لا أوف كورس حتى كي مرد أساسي بالكان حرد أسئلة بوجو بالك تزار بالله خوين كان زخون نجر شعو ناب شجر كورد مخانو فلوت مالتي رازون بشوش ميقطر بزعوة تفنقلتي ولك أي تجد يزم الكتيم زيهم تقرأي أبارو شيء نورال ممكناتهم أنتم أبرو نورال يا مارنا يتقرأي حزب أبرو ينور حزبوش ناتشو እንግዲህ ብዙዎቹ ቀርተው አንዳንዱ ተደናግጠው ይሄዱ በጦርነቱ ምክንያት ደግሞ ተመልሰው መጥተው ሰላማዊ ኑሯቸው እየኖሩ ነው ያሉ በብዙ ቦታዎች ተፈናቃይ ይኖራል የተፈናቀለ ሰው ህዝቦች ወደ ነበሩበት አይመለሱም ማለት አይቻልም መመለስ አለባቸው ሰላም ልንፈጥር ከሆነ ካልሆነ አንዱን ማህበረሰብ አፈናቅለ አንዱን በመኖር ይቻል አይመስልም ለውጥ ሲመጣም ከ24 በላይ ባሶች አቁመናል እኔም እንኳን ባለሁበት ከ6 ሰዓት በላይ ዙማ ዋይተናል ከባሳ ወርደን በጭራሽ መሄድ አይገባችሁም መኖር አለባችሁ ወደ መንደራችሁ ተመለሱ የሚል ነበር ከሱ በኋላም ቢሆን ተደናግጦ ይወጣ በራሱም ተመልሶ መጥቶ ሰፍሯል አሁን ከኛ ጋር እቺ የሚቆጠር ሰው ይኖራል የሄደውም ሰው ለማስመለስ እኛ ተቃርኖም የለን አንዳንድ ጊዜ ስንሰበስባቸዋለን እኛ ሰላም ነው እንፈልገው ስለዚህ ትላንትና የሄዱት አንዳንድ ወንድሞቻችን በሰላም ይምጡልን ከቤተሰቦቻችን መገናኘት እንፈልጋለን የሚል አለ አሁንም ወልቃይቱ ጽቡቅዩ ተጀማሮት ኢኒሺዬሽን ጽቡቅዩ አነ ግን ስኢልና ይሰብ አይዚን እሽለይ በቃ ዝገርመኒ ምስ ብዙሓት ሰባት ዝዕልሎ ዘውግዑ
ኣቦኡ ኣይተ ዘውደ ክዛረቡ እንተለው ስለ ሰምዖም ዝነበርኩ ማለት እዩ ብዛዕባ እዚ ኣብ ዝገበርዎ ቃለ መሕተት እንድሕር ትዝክርዎ ኮይንኩም እዚ እውን ባዕሉ ከነው ያላቶ ዘላ እታ ቋንቋ እውን እንተይተረፈት ሲ መጥተው መመልሰው ተመልሰው ዝብል ዘሎ ማለት እዩ ከምታ ናተ እያ ዓይነይ ደኣ ከምዚ ዝበለ ዕጉርነት ሲ ብቂም ብፅልኢ ነንባዕልኻ ብዝተፈጠረ ነገር ናይ መራሕቲ ዝኩለ ህዝቢ ምፍንቃሉ ክሳብ ክንደይ ናይ ዝኣክል ገበን ምዃኑ ከመይ እዩ ዘይርድኦ እንታይ ዓይነት ዕሽነት ተዘልኦ እዮም መወዳእታ እኳ ክርድኦ እዩ ተስፋ ገብር ሰብ እንዳኣረገ ክር ከሎ ስለ ዝልብን ማለት እዩ ብጣዕሚ ግን ዝሕዝን ፍፃመ እዩ ኣብዞም ልዕሊ ህዝብና ዘሎ ማለት እዩ ኣሚኑሉ እዩ ይኣምኑሉ ይፈልጦ እዩ ከዓ እቶም ዘለዉ ኣሕዋት ክምለስኹም ዘለዎ ምክንያቱ ኣለው ዝፈልጦ ሰብ እውን ኣነ 1-2-3 ዝኾኑ መሓዙት ብስሩዕ ምሳይ ዝተምሃሮ መሓዙት ሕጂ እውን ብምንባረሲ ኣብኡ ይነብሩ ስለ ዘለው ብኣካል እውን ደው ኢለ ስለ ዘረጋገፅኩ ማለት እዩ ሓደ ትሒምትሒማት ከም ዘሎ ክምለሱ ትገዛ ተቀያይሩ ንባዕሉ ቶፖሎጂ ንባዕሉ ብጣዕሚ ብዙሕ ነገራት ተፈጢሩ ከም ዘሎ ገለ ነውጊዕና ምስ መሓዙት በዚ ጉዳይ እዚ ማለት እዩ ኣነ እውን ብጣዕሚ እየ ዝግረም ፈጣርን ምምላስ የብቃዕ ነዚ ህዝቢ እዩ ዝበሃል ማለት እዩ ናይ ብሓቂ ብጣዕሚ ኣዝዩ ከቢድ ስለ ዝኾነ ኢሳያስ አፈወርቂ ብቀዳማይ ሚኒስተር ዶክተር ካሚል እድሪስ ንዝተመርሐ ላዕለዋይ ልኡኽ መንግስቲ ሱዳን ሎሚ ኣብ ሰዓታት ምሸት ኣብ ኣዳራሽ ሃገር ተቐቢሉ ኣዘራሪቡ እቲ ዘተ ኣብ ምድንፋዕ ክልተ ኣወዘምድና ግጭት ሱዳን ንምዕራፍ ኣብ ዝካየድ ዘሎ ፃዕሪ ከምኡውን ሓበራዊ ኣገዳስነት ኣብ ዘለዎ ዞባውን ኣህጉራውን ምዕብለታት ዘተኮረ ነይሩ ፕሬዚደንት ኢሳያስ መርገፂ ኤርትራ ኣብ ጉዳይ ሱዳን ንሓድነትን ክብረትን ሱዳን ዝድግፍ መትከላዊ ጽኑዑን ዘይልወጥን ከም ዝኾነ ብምንጻር ግጭት ሱዳን ዘላቂ ፍታሕ ንኽረክብ መንግስቲ ኤርትራ ዝከኣሎ ከም ዝገብርን ፃዕርታቱ ቀጻሊ ምዃኑን ኣረጋጊጾም ስለዚ ትርክብ ከምዚ ነይሩ ማለት እዩ ተጠቕላላ ርክብ ከዓ ንኹለንትናዊ ሰላም ብፍላይ ከዓ ነታት ሕመስ ዘላሲ ለውጢ ከም ዝደልዩን ሓበራዊ ዝኾነ ናይ ሰላም እንታይ ዝበሃል ክገብሩ ድሌት ከም ዘለዎምን ናይ ሰላም ርክባት ክገብሩ ከም ዝደልዩን ብቕፅሎ ኣቢሎም እውን ነቲ ዝካየድ ዘሎ ናይ ሰላም መስርሕ እውን ንድግፉ ከም ምዃናን ዝብል እንታይ ዝበሃል ማለት እዩ ኣፊርም ናይ ምግባር ወይ ከዓ ትክክል እዩ በቃ ናይ ምርግጋፅ ኣኼባ እዩ ነይሩ ምባል ይከኣል እዩ ማለት እዩ ብድሕሪኡ ብዙሕ ሰብ እዩ ከምዚ ትሪእዎ ዘለኹም ኣብቲ ጎደናታት ገለ ወፂኦም ነይሮም ብዙሕ ሰብ ከዓ ማለት እዩ ተቐቢልዎም እዩ ዝብል ሓራይ ቀፂልና ሕጂ ናብዚ ጉዳይ በምኞት የጠበበችው በተግባር ግን የሰፋችው ሰው ነው ብዬ ነው ማስበው እዚ ገራሚ ዝኾነ ባህል ሒዝ ሞጽ ዘሎ ፕሬዚዳንት ኢሳያስ አፈወርቂ ኤርትራ ማለት እዩ ንፕሬዚዳንት ኢሳያስ አፈወርቂ በሐሳብ ጸቢባቶ በተግባር ግን ሰፊሓቶ እያ ይዝብል በሐሳብ ጸቢባቶ ማለት በተግባር ሰፊሓቶ ማለት ያ ማለት እዩ ኣይከኣለላን ከም ማሕደር ኣይከኣለን በሐሳብ ግን ጸቢባቶ ማለት ልዕሉ እዚ ከም ማሕደር ዝደሊ ዓባይ ኢትዮጵያ ኹን ገለገለ በፈጣጢሩ ማለት እዩ እዚኣታ ኹነታት እዩ ይዛረበላ ዘሎ ንስማዕ ምክንያቱም ራሱን ቀጣና ወይ አህጉር መሪ አድርጎ ነው ማሰብ የሚፈልገው ምኞቱ ያ ነው ኤርትራ በጣም ተጠባዋለች ጥብቆ ነው የምትሆንበት በምኞት ነው ማለት ነገር ግን ታንሰኛለች ብሎ ደግሞ ያገኛትን ኦሬዲ በጁ ያስተዳደራት ያላትን አገር ለውጦ ቢሆን ኖሮ ይሄ ምኞት ያለው ይገባይ ነበር ያ ደግሞ አይደለም ምክንያቱም ኤርትራንም ወደብ ያላት እስር ቤት ነው ያደረጋት ወደብ ያላት ጉላግ ነው ያደረጋት ሊትራሊ ባረን የሆነ ምድረ በዳ የሰው ልጅ በክብር ወይም ሰብአዊ ክብር የሚለውን ተውና ከመንግስት ጋር በሆነ አይነት ማዕከላዊ የሆነ ማህበራዊ ውል ተሳስረህ ኦኬ ከመብቴ ጥቂት ሸርፍ ይሰጣሃለው ግን አንተ ደግሞ የተወሰኑ የመኖር መብቶችን አክብር የተወሰነ ወልዶ አግብቶ ወልዶ ትንሽ ሀብት አፍርቶ በሰላም የመኖር መብቴን አክብር የሚል በጣም መሰረታዊ ሆነ ስምምነትን እንኳን ሊያከብር ፈቃደኛ ያልሆነባት ማለት ከተርጉመልኩም እሲ ንእሽትለይ ነገር እንኳን ከይገብር ማለት ሓደ ሰብ ወሊዱ ዘሚዱ ዓደ ጥሪዩ ንእሽትለይ ሃፍቲ አፍርዩ ዝኾነ ትካል ወኒኑ ክነብር ኳስ እዛ ስምዕ እዚኣ ምስ ሓደ ውልቀ ሰብ ከም ዜጋ ማለት እዩ እዚኣ እኳ ጌርካ ንክትነብረላ ዘይትኽእል ዓዲ ገይርዋ መወዳእቱ ግን ወደብ ዘለዎ እስር ቤት ገይርዋ ኢልዋ ንስኹም ከመይ ትገልጽዋ እዚኣ ኤርትራውያን እንዳትምልከት ከመይ ትገልጽዋ እዛ ጉዳይ እዚኣ ሓስዩ ድዩ ሓቁ እዩ ስክሪኢቶኹም ጸሓፈ ብዛ ጉዳይ እዚኣ ኣነ ሙሉእ ብሙሉእ ሓቁ እየ ዝብል አገርና ጸይባቶ ተሰፍሑ ትብል ከዓ ገሪማትና መልሲ ንባንዳ ጻድቃን ኢሎም እዮም ጸዊዕማ ዘሎ እዚኣ ማለት እዩ ዝሓድዎ ክሕደት ከይኣኽሎም ሕጂ ኸዓ ንዝተፈጸሞ ጆኖሳይድ ፈጻሚ እንዳመረፁ ንሶም በብዝጥዕሞም ከቐምጡ ክኽሕድዎ ንርኢ ኣለና ማለት እዩ እዚ ኩሉ ሰብ ዓገብ ኩሎ ዝግብኦ ናይ እከለ ደጋፊ ናይ እከለ ምላኺ ኢልካ ትፈልየሉ ነገር ኣይኮነን ሻዕብያ ኣብ ህዝቢ ትግራይ ግፍዕ ዝፈጸሙ ኩሎም ማዕረ እዮም ፈጺሞም ሻዕብያ ይኹን ብልጽግና ይኹን ኣሳኸረኩ ከም ዘለዎ ኢኻ ከም ሓደ ትግራዋይ ይትረፍዶ ጻድቃንስ ከም ዝኾነ ይኹን ኣብ ምንም ደረጃ ዘይበጽሕ ትግራዋይ እውን ካሕሳ ንኽረክብ እቲ ህዝቢ ብኽልቲኡ ዝወጽሖ ግፍዒ ኢኻ ክተንጸባርቕ ዝግባእ እምበር
نزي ربح سلطان نخبدخا ختبل قفع محاورة ديقو شعبية فتسيمو إلكا نايكالي استفتصم قفع خين صوارقا مسكر كتقرب كلخا مخ افتناتهم درجة خوين نقول بتعامل زي حسب صباح نقول خوجي قفع محاورة ديقو يكون شاف دور أبا يكون زفتسمو نايتيب أما كلاكي شعبيون ولا خاون لعل قفعتها زفتسمو ملوه كقالع تخوينهم بحدهم كقالع زنيرو قرم حسابي نايزي خصص زقبو خصص يزلوا بقى بحصيو نتي قديفكا زباللن كاب كل تيمنا خنكحس كل تيمم كحسنا زلوا مهنيات كل تيمم ጨፍጭፎምና ትብል ክስያ ኤግዛክትሊ ፐርፌክት ዝኾነ ዘረባ እዩ ትክክል እዩ ምክንያቱ ኣብ መሪሕነት ኮይንካ ንትዛረቦ ዘረባ ዘይጥንቀቀሉ እንትኮይንካ ሓላፍነት ዘይትወስደሉ እንትኮይንካ ወይ መረዳእታ ክህልወካ ኣለዎ መረዳእታ የብለኝ እንትብል ገለገለ መጽናዕቲ ቅርብ ክባሃል ከሎ ስታቲስቲክስ የብልና እንትብል ኣብ ገለገሉ ኢኸ ስታቲስቲክስ ኣለና ትብል እዚ 50% 70% ገለ ናበልካ ዝግለጽ ነገር ኣይኮነን ፐርሰንት እዚ ናይ ሰብ ሞት እዩ ግፍዒ እዩ ማለት እዩ ሻዕብያ ዝበሃል ስርዓት ጆኖሳይድ ፈጺሙ ተዓዲሙ መጽኡ ገለመለ ዝብሉ መመኻነይታት ናኡ ክቅነስ ዝግባኦ ጉዳይ ይኮነ ብዕድመ እንተኮይኑ ስኡልካ ዘው ኢልካ ጆኖሳይድ ዝፍጸም ሕወሓት እውን ተዓዲማ እያ ኣብ ዝባን ኤርትራ ኣብ ዝባን ሻዕብያ ክትዘምት ማለት ክትወፍር ተዓዲማ ነይራ እያ ኣይገበረትን ማዓዝ ሕዚ ኣብዚ ኣብ ናይ ኣምሓራ ናይ ፋኖ ምንቅስቃስ ክትወፍር እውን ተዓዲማ ነይራ እያ ዓዲሙ ነይሩ ናይ ትግራይ ሓይሊ ኣይገበሮን ስለዚ ተዓደምካ ጥራሕ ዘው ኢልካ ዝግበር እንተዝኾን ነይሩ መትከላዊ ከይኮንካ ስኡልካ ዝግበር እንተዝኾን ዘይምገበርና የዳ ምስቂምና እናሃለና እኳ ማለት ናይ ሻዕብያ ናይ ሕዚ ናይ ምዕዳም ጉዳይ ጥራሕ ኣይኮነን ካብ ታሪኹ ዝፍለጥ እዩ ካብ ታሪኹ ትግራይ ከየጥፈእ ካብ ደርፍታቱ ንፈልጦ ካብ ኣስተምህሮ ንመናእሰይ ዝህቦ ኣስተምህሮ ንፈልጦ ካሪኩለም ብስርዓት ዝህቦ ከም ፖሊሲ ሕልሚ ዓባይ ትግራይ ወዘተርፈ እናበሉ ስለዚ ናይ ሻዕብያ ስርዓት سلست عدم طرح زاتو زيكونه ببوليسي درجه تግራይ ናይ ምጥፋእ ፖሊሲ ዝኽተል ስርዓት ሕተት ይዘለዎ ያ ሕጽሪ ኢላማ ክሕተት ኣለዎ በቃ ሓላፍነት ዝወስደሉ ጉዳይ እንድሕርዳ ኮይኑ ናይ ብሓቂ ጽምዶ በአካል ክንገብር ኣብ ርትዓዊ መሬት ክንሓርስ ተጸሚድና እና ክንሓርስ ሓቀይ ርትዓዊ መሬት ክንሓርስ እንድሕር ኮይና ኣብ ርትዓዊ መዳይ ብጽቡቕ ቁርዕት ክንጽመድ እንድሕርዳ ኮይና እታ ህዝቢ ትግራይ ይኹን ህዝቢ ኤርትራ ይኹን ህዝቢ ኢትዮጵያ ብጠቕላላ ዘለዋ እዚአን ሰለስቲአን ሰንሰለታት ማለት እዩ ዝደልይዎን ዝሓትዎን ነገራት ሶልቭ ክግበራ ክእል ኣለዎን ብፍላይ ህዝቢ ትግራይ ብክልቲኦም ወገን ንሕና ግፍዒ ወጽሒና እዩ ግፍዒ ወጽሒና እዩ ተሰዲድና ኢና ተፈናቂልና ኢና ማሕበራዊ ናብራና ተበቲኹ እዩ ትራውማ ኣለና ኢና ኩናት ትምርትና ተበጢሱ እዩ ሰብ ጎዲሉና ሚልዮን ኣክል ሰብ ሞይትና ገለን ድሕር ንብለልና ኮይና ተይተኻሓስካ ስኢልካ ሸፍን ኢልካ ዝግበር ዝኾነ ይኹን ነገር ተቐባልነት ይብሉ እዚ ከዓ ቶም መንግስታት እዮም ከም ዝገብሩ ዘሎ እምበር ናይቲ ህዝቢ ኢንቴንሽንን ድሌትን ኣይኮነን ኩሉ ህዝብታት ምንም ወላ ሓንቲ ነገር ኣብ ውሽጡ ኸይድካ የለን ግን እዚ ዝግበር ብደረጃ ሃገር ስለ ዝኾነ ምክንያቱ ህዝብን ወይኑ መሪሕነት ንወይኑ ስለ ዘይኮነ ዝቕመጥ ካብኡ ስለ ዝወፀተ መሪሕነት ክኽሰስ ከሎ ነቲ ዓዲ ደሚርካ ኣትኸሶ ተኸሲሱ ክሕስ ኣለዎ እንድሕር ትግራይ ተሓስ ኮይና ዋላ ስለ ዝኸሰሰት ሕጂ ስለ ዝተፈጸመ ናይ ቀረባ ስለ ዝኾነ ሪሰንት ስለ ዝኾነ ኣይኮነን ተተኸሲሳ እሞ ንስሓት ክሕስ ኣለዋ ዘብል ተኮይኑ ኤርትራ ክሕስ ኣለዋ ተወዲያ እዚ ሓቂ ተዘይተኣማሚንካ ኣብዚ ቦታ እዚ ክነብር ኢና ባ ከምዚ ጌርና ነበርና ኣነ ተቆጢዐ እንዴ ተቆጢዐ ተተናዲደኸ ውሽጠይ ዝኾነ ፀገም ተልኒ ቢቅርታ ንሕልፎ ቢቅርታ ተሓልፎ እንድሕር ኮይንካ እውን ልቢ ጀስቲስ ናይ ዘሎ ሰብ ጀስቲስ ምሳብካ ፍትሒ ናይ ዘሎ ሰብ ወሳነ ፍትሒ ምሳብካ ሽዑ ይቅርታ ዝመጽእ ማለት እዩ ምክንያቱ ይቅርታ ማለት እኮ ተጣይሶልየ ማለት እዩ ካብ ኣነ ናይቲ ጉዱእ እንድሕር ኮይነ ፍትሒ ረክብ ጎዳእቲ ኮይነኻ ኣቕፃዕተ ይረክብ ዘይጎዳእ ኸተ ነይረኻ ሰላም ይረክብ ጠቕላላ ማለት እዩ እዚ ናይ ምሽፍፋት ስራሕቲ ናይ ምድፍፋን ስራሕቲ ኣሎ ትሕለፍ ምእንቲ ታመጎጎ ትሕለፍ ታንጫዋ ገለገለ ታንጫዋ ምስ ሓለፈትከ ታመጎጎ ታትገብራ ሰብራ እንዲኻ ምስ ባራ ዘይተርፋት ኮይን ታወንጫዋ ምቕታሉ እንዳሃለወ ምንም ፀገም የብሉ ስለዚ ብዝኾነ ይኹን መለክዒ ጻድቃን ናብቲ ውክልና ናይ ህዝቢ ትግራይ ናይ ሕወሓትን ክመጽእ ኣይነበሮን ዳክማሉ ክመጽእ ኣይነበሮም ግን ኣብኡ ተሃሚሎም ተደናጊሮም ወይ ብግርህነት ገይሮም ምኾኑ ፈልዮም ተዓባይ ስሕተት ናይ ሕወሓት ንስያ ነይራ ጻድቃን ወኪል ኮይኑ ክመጽእ ኣይግብኦን እዩ ነይሩ ምናልባት ጻድቃን ከም ትግራዋይ ከም ተራ ትግራዋይ ውግእ ተኸፊትዎ ኣሎ ብልዕሊ እሞ ህዝበይ ውግእ ስለተኸፈቶ ዓቕመይ ከበርክት ኢሉ ኩሎም ከምቶም ካብ ዓደም ሓራ ካብ ኣዲስ ኣበባ ንትግራይ ድኸተቱ ከቲቱ ኸውን ይኽእል እዩ ሓደ ጆኖሳይድ ዘብሎ ብመሰረቱ ትምቕታልን ተኣክሽናት ጥራሕ እውን ይኮነን ብቆንዱ እቲ ኢንቴንሽን ይበለ ራእይዎ ሕጂ ከመይሉ እዚ እውን ንባዕሉ ማለት እዩ ካብኣቶም ክልቲኦም እዚኣቶም ደገፍቲ ፅምዶ ኢና ዝብሉ እንዲኦም ቶም ክልተ ቶም የማን ዘለዉ ሓደ ነቲ ፅምዶ ኣይድግፎን እዩ ምስ ኢትዮጵያ እውን ፀለ ኣለዎ እዩ ግን ነቲ ፅምዶ ይሓይሽ የዳሉ እዩ ካብ ሓልፋ ነታ ጉዳይ ትግራይ ትኮን ከላ ይሓልፋ እቲ መደብ እዚ መደብ ናይ ኢንቴንሽን ብፐርሰንት ተቕምጦ ትኽእላ
ኢንቴንሽን ጀኖሳይድ ሲ በፐርሰንት ክመጥ ይካል አይካል ኣብ ትግራይ ጀኖሳይድ ተፈጺሙ ኣብ ትግራይ ጀኖሳይድ ተፈጺሙ ጀኖሳይድ ክፍጽሙ መደብ ሒዞም ወጽ አካላት አለው ገይሮሞ ኢትዮጵያ ገይራቶ ኢትዮጵያ ህዚ ኮንት ገይራቶ ኢትዮጵያ ባይ ኔቸር ሲስራ ይናውን ንሕና ካብዛ ዓዱ ዚግን ላቀልና ንብል ማለት እዩ ኢትዮጵያ ግን ንኢትዮጵያ ንምድሓን ኢትዮጵያ ብገበን ጀኖሳይድ ተሓታተት ዘይ ምዃና ብልጽግና ገበን ጀኖሳይድ ተሓታተት ዘይ ምዃኑ ንፖለቲካዊ ዕዳጋ መወር ደሞ ጀነራል ጻድቃን ምርጠፍ ኢዎም ይኮነን ነተም ፍጣቀድ ሚኻ ዘላውን ብተማሳሳሊ ኢኻ ንገሮም ኢኻ ወይ ኮሚዩ ክትከሰስ ከለኻ ነቲ ቅድሚኻ ዘሎ ንምኽሳስ ስለ ዘይምችወካ እምበር ተም ቅድሚኻ ዘለውን ነታ ፖለቲካ ናይ ጽምዶን ክረኽቡ ክብሉ ባውን ገዲፎማ እዮም ንገሮም ኢኻ ስለዚ ኣብ ኩላኹም ኢኹም ተሓተት ማለት እዩ እዚኦም ኩልኹም ተሓተት ኢኹም ካብ ውስናት ሰባት እዮም ዘይሕተቱ ማሕሪ ዮሃንስ ኣብዚ ኣይለን ነታ ጉዳይ ኣይሕተተላን ምክንያት እንዳተዛረባ እዩ ነይሩ ክሳብ መወዳእታ ዝኸድ ይዛረበለን ዝነበረ ጉዳያት እየን ማለት እዩ እዚኦም ዳረሲዖምና ኮድሮ በቃ ተረሲዕና በዞም ጀነራል ጻድቃን ይኹን ፕሬዚዳንት ጌታቸው ረዳ ገለ ተብሎ ሰባት ያው ከይድና ኣለና ማለት እዩ ድሕረ ደጊም ሕሊፎም ይሆምና ኣሎ ተወዲዐ 75 ሚታዊ ጽንተት ናይ ትግራይ ብሻዕቢያ ተፈጺሙ ዝብለሲ ኣብ ዝኾነ መጽናዕቲ እውን የለን ብስሩ ብፐርሰንት እውን ይተሓዘብ ዝገርም ማዕረ ከምዚ ዓይነት ዕሽነት ሰማይ ጠቀስ ዝኾነ ዕሽነት ካብ ፍልጠት ሓራ ካፒተን ዝበሃል ናይ ኣሜሪካ ነፈርቲ ሒዝና ክንመጺ ናይ ልንሲ ይጽበየ ነይረ ይብላ ይጽበየ ነይረ ብፓራሹት ክንወርድ ኢና በስመራ ኢልኒ ኣማይ ኪሎሜተራት ምድሪ ኤርትራ ዝኹሉ ሰራዊት ንድሕሪት ገሪፍካሲ ብፓራሹት ኣስመራ ክንወርድ እንዳ ማርያም ተሳሊምካ ክትምለስ ነይሩ መደብካ ካቴድራል እንዳ ማርያም ወይ መስጊድ ተሳሊምካ ክትምለስ ነይሩ መደብካ ሰራዊት ብድሕሪት ገሪፍካ ብፓራሹት ኣስመራ ክንዓልምና ማለት እንታ ማለት دحالك خابيتن سنة فارت حزق متسيب لأن نيرو أميني نير حدقن تليمني بقدمو خاب يوكرين تمال على برين مسبلة انسسا مخانصة بكل فلطي ويلي راجر قالوا ما عند مالتي نغيروس زغده فول ነገር የለን ኤኖይስ ኪሮስ ከመይኻ መልሳ በለ አኻብዛ ጉዳይ አመንታን ክንሰርሕ አላ ማለትዩ አይሎ ማንት ቪዲዮ ነዚ መስልክ ሳብ መወዳታ መደብ ተኸታተልኩም መወዳታ ሃናጽሩ ኢቶ ገዲፍኩም ጽቡቕ ተኾይኑ ጽቡቕ ሕማቅ ተኾይኑ ሕማቅ ኢልኩም እንታይ ሓሶኹም ሓቅ እንዳተዛረብኩም ንትኸዱ እንጀራ ዓለም ብልዑ ማለትዩ ለዋም ቅነ ኾነልኩም ምንነ ጽቡቕ ይስምዕና ዳህና ቀንዲውታ ሰብስክራይብ ግበሩ ጉድ ላይት ዳህና ሕደርታ ሓዋት ኢማንስቱ